ንሎሚ ብዛዕባ ቲክቶክ ኣልጎሪዝምን ኣብ ሕብረተሰብና ዘስዕቦ ዘሎ ሃሰያን ክንገልጾ ኢና። ንሕሰቦ እሞ፣ ብሓንቲ ቪድዮ ፖስት ጌርና ጥራሕ ዝና፣ ሚልዮናት ሰዓብትን ገንዘብን ክንረክብ፣ ከም ውልቀ ሰብ ድማ ብሓንቲ ለይቲ ኣብ ዓለም ፍሉጥ በዓል ዝና ከም ኮኾብ ኮይንካ ክትወጽእ። ቲክቶክ ንተጠቀምቲ ዝኣትዎ መብጽዓ ከምኡ እዩ። ንገሊኦም እውን ነዚ ሕልሚ ብሓቂ ይበጽሖም እዩ። ናብዚ ክንበጽሕ ግና እንታይ ዋጋ ኢና ንኸፍለሉ ዘለና? ቲክቶክ ካብ ዝጅምር ዕለት ንደሓር ንብዙሓት ሰባት ንምዝንጋዕን ንምርኻብን ተልእኾ ሒዙ ንልዕሊ 1 ቢልዮን ተጠቀምቲ ኣብ ዓለም ሙሉእ ማሪኹ ኣሎ። ኣልጎሪዝም ቲክቶክ ካብ ነፍሲ ወከፍ ተጠቀምቲ ዝጥውቕዎ ቪድዮ፣ ዝገብርዎ ላይክን ስክሮልን ብምንቅስቓሳትና ይመሃር። ሓደ ሓደ ግዜ ድሌታትካ ካባኻ ንላዕሊ ዝፈልጥ ኮይኑ እውን ይስምዓካ እዩ። ከም ፎር ዩ ፔጅ ተባሂሉ ዝተዳለወ ገጽ ድማ ብባህጊ ናይ ተዓዛባይ ዝተሰርሐ ኮይኑ ይስምዓካ። ኣሜሪካን ቻይናን ዝኣመሰላ ሃገራትከ ስለምንታይ እየን ብዛዕባ ቲክቶክ ኣዝየን ዝግደሳ ዘለዋ? ኣብዚ እንታይ እዩ ሻቑለተን ዘሎ? ንመንግስታት ቲክቶክ ከም ሓደ መራኸቢ ጥራሕ ኣይኮነን ገይረን ዝሪኦ። ብቐንዱ ጉዳይ ሃገራዊ ድሕነት እዩ። ኣብ ኣሜሪካ ሓደ ባይትዳንስ ዝበሃል ክፋል ቲክቶክ ዝኾነ ትካል ዳታ ወይ ትሕዝቶ ተጠቀምቲ ምስ መንግስቲ ቻይና ክለዋወጦ ይኽእል ብዝብል ስክፍታ ንፖለቲከኛታት የሻቕሎም እዩ። ከምኡ እውን እዚ ኣፕሊኬሽን ኣድራሻ ናይ ተጠቀምቲ ኣዝዩ ስለ ዝከታተል፣ ብመንጽር ዘለናዮ ሃገር ነጥርዮ ተገዳስነትን ባህርያትን ዝኣመሰሉ ዳታ ወይ ትሕዝቶ ካብቲ ንሕና ንሓስቦ ንላዕሊ ዋጋ ክህልዎ ይኽእል ምዃኑ እዩ። እዚ ኣልጎሪዝም ንተጠቀምቲ ብዝለዓለ ደረጃ ንምምራኽ ዝተዳለወ ኮይኑ፣ ንርእይቶን ባህሪን ህዝቢ ወይ ሕብረተሰብን ብዓቢ ደረጃ ክጸልዎ ይኽእል እዩ። ንመዘናግዒ ጥራይ ንጥቀመሉ ኣፕሊኬሽን እውን ኣይኮነን። ኣብዚ ዘመን ሓበሬታ ከም ሓድሽ ሜዳ ውግእ እውን እዩ። ኪኖ መንግስታት፣ ስድራ ቤታት እውን እቲ ዓቢ ጽልዋ ናይዚ ኣልጎሪዝም ሕጂ ይስምዖም ኣሎ። ንብዙሓት ተጠቀምቲ ከም ጄን ዚ ዝኣመሰሉ ወለዶ፣ ቲክቶክ መወዳእታ ዘይብሉ ዕድላት ዘለዎ ቦታ ኮይኑ ክስምዖም ባህርያዊ እዩ። ብቕልጡፍ ተቐባልነት ዝረኽቡሉ፣ ኣዕሩኽ ዝፈጥሩሉ፣ ዋላ እውን ዘለዎም ተውህቦታት ንተዓዘብቲ ዘካፍሉሉ ቦታ እዩ። እዚ ቀጻሊ ብኢንተርነት ኣቢልና ንህቡብነትን ኣቓልቦ ብዙሓት ንምስጠሉን ኣጋጣሚታት ግና ዋጋ ኣለዎ። ድሕሪ ነፍሲ ወከፍ ቫይራል ቪድዮ ኣስዒቡ ዝመጽእ ዛንታታት ጭንቀት፣ ጸቕጥን ዝተፈላለየ ምግፋዕን ጸርፍን ኣብቶም ተጠቀምቲ ትርኢ ኢኻ። ኣብ ቲክቶክ ሴቲንግስ ዝርከብ ከም ፋሚሊ ፔሪንግ ዝኣመሰሉ ናይ ወለዲ መቆጻጸሪ፣ ንወለዲ ንናይ ደቆም ኣጠቓቕማ ናይ ስክሪን ግዜ ክቆጻጸሩን መርዛማት ትሕዝቶ ክዓግቱን የኽእሎም እዩ። እንተኾነ ግን፣ እዚ ሴቲንግስ ብሓቂ ንኣእምሮ መንእሰያትን ንኣሽቱን ካብ መርዛማት ትሕዝቶታት ክከላኸለሎም ይኽእል ዶ? ኣብ ቲክቶክ ቁጽሪ ሰዓብቲ ንምብዛሕ ከም ተጠቃማይ ናይ ማሕበራዊ ገጽ ብቐጻሊ ተቐባልነት ናይ ተዓዘብቲ ክትደሊ እዩ ዘተባብዓካ። ከም ጭንቀትን ጸርፍን ግፍዕን ምውድዳርን፣ እዚ ኩሉ እቲ መዓልታዊ ናይ ቀጻሊ ብድሆታት ናይቶም ተጠቀምቲ ድማ ይኾኑ። ቲክቶክ ብነጻ ትጥቀመሉ ኣፕሊኬሽን እዩ፣ ግን ብሓቂ ንኸፍሎ ዋጋ የለን ማለት ድዩ? ንኣብነት ንበሎ፣ ን2 ሰዓት ኣብ ቲክቶክ ንሕልፍ እንተ ደኣ ኮይንና፣ እሞ ኸኣ ኣብ ነፍሲ ወከፍ ሰዓት 20 ዶላር ብኻልእ ስራሕ ክንረክብ እንተ ንኽእል፣ ኣብ ቲክቶክ ምውዓል ንመዓልቲ 40 ዶላር የኽፍለና ኣሎ ማለት እዩ። እዚ ድማ ኣብ ወርሒ 1200 ዶላር ወይ ድማ ኣብ ዓመት 14,000 ዶላር ይኸውን ኣሎ። በቲ ግዜን ገንዘብን እንታይ ክንገብር ምተኻኣለ እሞ ንሕሰበሉ። ኣብ ቲክቶክ ገንዘብ ከም ዝርከብ መብጽዓ ብምእታው እውን ንብዙሓት ሰባት ይስሕብ እዩ። ግዜና ብናይ ዝተፈላለዩ ብዙሓት ናይ ላይቭ መደባትን በቲ መድረኽ ዝግበር ናይ ጸዋታታት ቻሌንጃትን ተጸሚዱ ንሰዓታት ክሓልፍ ከሎ፣ ብመልክዕ ናይ ገጸ ባህርያት ዝመጹ ክንቅበሎም እንሃርፎም እቶት፣ እነጥርዮም ሰዓብትን ንቕበሎ ጸርፍን ግፍዕን ምስቲ ንኸፍሎ ዘለና ዋጋ ይመጣጠን ዶ ምበልና? እቲ ክውንነት ግና መብዛሕትኦም ሰባት ዳርጋ ብዙሕ እቶት ኣይረኽቡን እዮም። ቲክቶክ ድማ ካብ ዝኾነ ተጠቃሚ ዝቕበሎ ኣታዊታት ዓብዪ ምቑራጽ እዩ ዝወስድ። ኣብ ቲክቶክ እቲ ሓቀኛ ገንዘብ ካብ ህያባትን ወፈያታትን ዝመጸ ናብ ወነንቲ እቲ ኣካውንት ኣይኮነን ዝኸይድ። ኤሪደሚ ንወለድን መምሃራንን ንኹሎም ቆልዑን መንእሰያትን ብቋንቋ ዓዶም ንሓበሬታን ፍልጠትን ሞያን ብቐሊሉ ንምርካብ ዝሕግዝ መንገዲ ተቕርብ። ኤሪደሚ ብኤርትራውያን ዝተዳለወ መድረኽ ፍልጠት ኮይኑ፣ ንንኣሽቱ ህጻናትን መንእሰያትን ጠቓሚ ክእለት ክመሃሩሉን ባህሎም ብዕድመ ብዝምጥን መንገዲ ዝድህስሱሉን ውሑስን እወታዊ ቦታን እዩ። እሞ ናይ ቲክቶክ ኣልጎሪዝም ክሳዕ ክንድዚ ሓያል ዝገብሮ እንታይ እዩ? ንኽንደይ ግዜ ክንዕዘብ ከም ዝጸናሕና፣ ኣየናይ ቪድዮ ቀልጢፍና ከም ዝዘለልና፣ ኣብ ኮመንት እንታይ ከም ንምልስ ዝፈልጥ ብኣርቲፊሻል ኢንተሊጀንስ ዝሰርሕ ምዕቡል ሶፍትዌር እዩ። እዚ ኣልጎሪዝም ከዘናግዓና ጥራሕ ኣይኮነን ዕላምኡ። ከም ተጠቃማይ ኣብቲ ኣፕሊኬሽን ተመላሊስና ከም እንመጽእ እውን እዩ ዝገብረና። ከም ተጠቃማይ ዝያዳ ግዜ ብዘሕለፍና መጠን፣ ቲክቶክ ድማ ዝያዳ ዳታ ይእክብ። ስለዚ፣ ሕጂ ቲክቶክ ብኸፊሉ ከመይ ከም ዝሰርሕ ካብ ፈለጥና፣ እቲ ሕቶ፣ ሓደ ኣፕሊኬሽን ህይወትና ብኸመይ ከም እነሕልፎ ክውስነልና ከነፍቅድ ብሓቂ ቅኑዕ ድዩ? ብርግጽ፣ ቲክቶክ መዘናግዕን ሓደሽቲ ሜላታትን እንመሃረሉ፣ ድምጽና እነስምዓሉን ቦታ ክኸውን ይኽእል እዩ። እንተኾነ ግና፣ ድሕሪ እቲ መወዳእታ ዘይብሉ ስክሮል እናገበርና እንዕዘቦ ቪድዮታትን ጌማትን ናይ ላይቭ ትሕዝቶታትን ዘሎ ክሳራታት ናይ ግዜን ኣብ ጥዕና ዘስዕቦ ጸገማት ክንርዳእ ኣለና። ወላዲ፣ መምህር ወይ መራሒ ሕብረተሰብ እንተ ደኣ ሃሊና ኮይንና፣ ኣባል ናይዚ ኣምጻእቲ ለውጢ ንኹን። መጻኢ ዕድል ደቅና ንምውሓዝ እውን ሓግዙ። ኣብ ኤሪደሚ ብምብጻሕ ኮርስ ምፍጣር፣ ብትግርኛ ምምሃር፣ ንቐጻሊ ወለዶ ምሕያል ብቐሊል መንገዲ ተዳልዩ ኣሎ። ነዚ ውሑስ መምሃሪ ቦታ ንምፍታሽ ኣብ www.eridemy.com ተወከሱ። ብትምህርቲ እዚ ሓድሽ ወለዶ ዝሓየለን ዝተማህረን ማሕበረተሰብ ክኸውን ኣብ ምህናጽ ተጸንበሩና። ኩላትና ከም ወለድን መምሃራንን ንሕብረተሰብን ሓላፍነት ኣሎና። ንደቅና ናብ ዝሃንጾም ምምራሕ፣ ካብ ዘፍርሶም ትሕዝቶ ድማ ምሕላው ሓይሊ ኣሎና።